مزمور داويت معرف 71 وእግዚአብሔር አባኻ እውከል ኣለኹ ከቶ ኣይተሕፍረኒ ብጽድቅኻ ኣናግፈንን ባልሃንን እዝንኻ ናባይ ኣድንን እሞ ኣድሕነኒ ኩሉ ግዜ ዝሃድመሉ ኸውሒ ምሕደር ይኹነኒ ከውሒን እምባይን ንስኻ ኢኻ እሞ ንምድሓነይ ኣዘዝካ ወእግዚአብሔር ኣምላኽ ተስፋይን ካብ ንእስነተይ ጀሚርካ እምንቶይ ንስኻ ኢኻ እሞ ኣምላኸይ ካብ ኢድ ዓመፀኛ ገፋዕን ኣናግፈኒ ካብ ከርሲ ወላዲተይ ጀሚርካ ብኣኻ ተደገፍኩ ካብ ማሕፀን ወላዲተይ ዝፈላለኻኒ ንስኻ ኢኻ ምስጋናይ ኩሉ ግዜ ንኣኻ እዩ ንብዙሓት መስተንከሪ ኮንክዎም ንስኻ ግና ብርቱዕ መቆብየይ ኢኻ ኣፈይ ብምስጋናኻ ኩሉ መዓልቲ ብኽብርኻ ምልኣዮ ጸላዕተይ ብዛዕባይ ይዛረቡ ንነብሰይ ዝጻነትዎ ኸኣ ሓቢሮም እናተማኸሩ ኣምላኽ ሓዲግዎ መናገፊ የብሉን ስለዚ ጎይኹም ሓዝዎ ይብሉ ኣለዉ እሞ ብግዜ እርግና ኣይትደርብየኒ ሓይለይ ክውዳእ ከሎ ኣይትሕደገኒ ወኣምላኽ ካባይ ኣይትርሓቕ ወኣምላኸይ ንምርደአይ ፍጠን እቶም ንነብሰይ ዝጻረርዋ ይሕፈሩን ይጥፍኡን እቶም ጉድኣተይ ዝደልዩውን ነውርን ሓሳርን ይከደኑ ኣነ ግና ኩሉ ግዜ ተስፋ ክገብር ንኩሉ ምስጋናኻውን ክውሰኸሉ እየ ቁፅሩ ኣይፈልጦን እየ እሞ ኣፈይ ጽድቅኻን ምድሓንካን ኩሉ መዓልቲ ከዘንቱ እዩ ናይ እግዚኣብሔር ኣምላኽ ስልጡን ግብርታት ክነግር ጽድቅኻ ናትካ ጥራይ ክዝክር እየ ወኣምላኽ ካብ ንእስነተይ ጀሚርካ መሃርካኒ ክሳዕ ሕጂ እውን ተኣምራትካ ኣወጅኩ ነዚ ወለዶ እዚ ቅልጽምካ ነቲ ዝመጽእ እውን ስልጣንካ ክሰዓሮ ዘበስሮምሲ ወኣምላኽ ብእርግናይ ምስ ሰየብኩ እኳ ኣይትሕደገኒ ወኣምላኽ ጽድቅኻ ክሳዕ ላዕሊ ይበጽሕ ኣታ ዓበይቲ ግብርታት ዝገበርካ ኣምላኽ መን ይመዓራረየካ ኣታ ብዙሕ ጭንቀትን መከራን ዘርኣኻና መሊስካ ህይወት ክትህበኒ ከም ብሓድሽ ድማ ካብ መዓሙቕ ምድሪ ከተውፅኣኒ ኢኻ ንዕቤተይ ክትውስኸሉ ብምጽንናዕ ከዓ ክትከበኒ ኢኻ ኣምላኸየ ኣነ እውን ንኣኻ ንሓቅኻ ብበገና ኸመስግን ኣታ ናይ እስራኤል ቅዱስ ብመሰንቆ ክዝምረልካ እየ ከመስግነካ ከለኹ ከናፍረይ እታ ዘድሓንካያ ነፍሰይ እልል ክብላ እየን እቶም ጉዳተይ ዝደልዩ ሓፊሮምን ነዊሮምን እዮም እሞ መልሓሰይ ምሉእ መዓልቲ ብዛዕባኻ ጽድቅኻ ክዛረብ እያ መዝሙር ዳዊት ምዕራፍ 72 ወኣምላኽ ንንጉስ ፍርድኻ ንወዲ ንጉስ እውን ጽድቅኻ ሃቦም ንሱ ከዓ ንህዝብኻ ብጽድቂ ንጥቕዓት እውን ብቕንዕና ክፈርዶም እዩ ኣኽራንን ጎረቤትንሲ ብጽድቂ ንህዝቢ ሰላም ከምጽሉ እዮም ነቶም ናይ ህዝቢ መሳኺን ይብየነሎም ንደቂ ድኻታት ከድሕኖም እዩ ንጠቃዕቲ እውን ክድምኾም እዩ ፀሓይን ወርሕን ክሳዕ ዘለዋ ንውልድ ወለዶ ክፈርሁኻ እዮም ከም ዝናብ ናብ እትዓጽድ ሸኻ ከም ንምድሪ ዘጥልል ጥሚቕ ኮይኑ ይወርድ ብዘመኑ እቲ ጽድቅ ክዕንብብ ወርሒ ክሳዕ እትጠፍእ ከዓ ብዝሒ ሰላም ክህሉ እዩ ካብ ባሕሪ ክሳብ ባሕሪ ካብ ሩባ ክሳዕ ወሰን ምድሪ ክመልኽ እዩ ኣብ በረኻ ዝነብሩ ኢድ ክነስኡሉ ጸላእቱ እውን ሓመድ ክልሕሱ እዮም ነገስታት ተርሴስ ደሴታትን ገጸ በረኸት ከቕርብሉ ነገስታት ሽባን ሳባን ድማ ውህበታት ከምጽሉ እዮም ኩሎም ነገስታት ከዓ ኣብ ቅድሚኡ ክፍገሙ ብዘለዎ ኣህዛብ ከገልግልዎ እዮም ነቲ ዝጠርዕ ድኻን ነቲ ረዳኢ ዘይብሉ መስኪኒን ከናግፎ እዩ ንመስኪኒን ንድኻን ክድንግጸሎም ንነፍሲ ድኻታት ከዓ ከድሕን እዩ ንነፍሶም ካብ ምጥቃዕ ግፍዕን ክብጀዋ ደሞም ከዓ ኣብ ኣዒንቱ ክቡር ክኸውን እዩ እሞ ብህይወት ክነብር ካብ ወርቂ ሽባ ድማ ክህብዎ ኩሉ ግዜውን ናብኡ ክጽልዩ
ምሉእ መዓልቲ ክባርኽዎ እዮም ብዝሒ እኽሊ ኣብ ሃገር ኣብ ርእሲ ኣኽራን ክኸውን ፍሬኡ ከም ኣእዋም ሊባኖስ ዘዘው ክብል ሰብ ከተማ እውን ከም ሳዕሪ ምድሪ ክዕንብቡ እዮም ስሙ ንዘላለም ክነብር ስሙ ፀሓይ ክሳዕ ዘላ ክዝውተር እዩ ብውን ሰብ ክባረኹ ኩሎም ኣህዛብ ብፁእ ክብልዎ እዮም እቲ በይኑ ተኣምራት ዝገብር እግዚኣብሔር ኣምላኽ እቲ ናይ እስራኤል ኣምላኽ ይባረኽ ክቡር ስሙ ንዘላለም ይባረኽ ብዘሎ ምድሪ እውን ብኽብሩ ይምላእ ኣሜን ኣሜን መዝሙር ዳዊት ምዕራፍ 73 ብሓቂ ኣምላኽ ንእስራኤል ነቶም ንጹህ ልቢ ዘለዎም ሰናይ እዩ ኣነ ግና ኣጋረይ ሰንከልከል ንምባል ስጉምተይ ንምንድልሃፅ ቀሪቡ ነበርኩ ራህዋ ረሲኣን ምስ ርአኹ ንደፋራት ቀናእ ኩሎም ክሳዕ ሞቶም ስቃይ የብሎምን ስጋኦምን ስቡሕ እዩ እሞ ፀገማ ሞቲ የብሎምን ከም ሰብ እውን ኣይተሰቀዩን ስለዚ ትዕቢት ስም ስልማት ክሳብ ይኸቦም ግፍዒ ከም ክዳን ይጉልብቦም ኣዒንቶም ካብ ስብሒ ይወፃ ሓሳባት ልቦም ይግንፍል የላግፁ ብኽፋቶም ግፍዒ ይዛረቡ ካብ ላዕሊ ይዛረቡ ኣለዉ ኣፎም ናብ ሰማይ የልዕሉ መልሓሶም ከዓ ኣብ ምድሪ ይመላለስ ስለዚ ህዝቡ ናብዚ ይምለስ ካብኦም እውን ብዙሕ ማይ ይሰቲ ኣምላኽ ከመይ ገይሩ ይፈልጥ ልዑልከ ፍልጠት ዶ ኣለዎ እዩ ይብሉ ኣለዉ እንሆ ረሲኣን እዚኣቶም እዮም ኩሉ ግዜ ሃዲኦም ሃብቲ ይውስኹ ኣለዉ ምሉእ መዓልቲ ተሰቅየ ንግሆ እውን ተቐፅዐ እየ እሞ እምበኣርሲ ንልበይ ብኸንቱ ኣንፂሄ ኣእዳወይ እውን ብንጽህና ሓፂበ ከምኦም ክዛረብ እየ ኢለ እንተ ዝኸውንሲ ንወለዶ ውሉድካ ምጠለምኩ ነይረ ነዚ ከስተውዕል ምስ ሓሰብኩ ናብ መቕደስ ኣምላኽ ክኣቱ ዝኣቱ መወዳእታኦም እውን ክሳዕ ዘስተብህልሲ ኣዝዩ ይሽግረኒ ነበረ ብርግጽ ኣብ መንደል ሃፂ ስፍራ ደው ተብሎም ናብ ጥፍኣት ተውድቖም ከመይ ከብድንገት ባደሙ ፀነቱ ብስምባድ እውን ተወድኡ ከም ሕልሚ ድሕሪ ምንቃሕ ንስኻ ወ እግዚኣብሔር ምስ ነቓሕካ ንምስሎም ከምኡ ክትንዕቆ ኢኻ ልበይ ምስ መረረ ኣብ ኩላሊተይ ምስ ተወጋእኹ ዓሸኹ ደንቆሮውን ነበርኩ ኣብ ቅድሜኻ ከም እንስሳ ኾንኩ ግናኸ ኣነ ኩሉ ግዜ ምሳኻ እየ ንስኻ ብየማነቲ ኢደይ ሒዝካኒ ብምኽርኻ ክትምርሓኒ ድሓር እውን ናብ ክብሪ ክትቀበለኒ ኢኻ ኣብ ሰማይ ብጀካኻ መና ኣሎኒ ንኣኻ ካብ ረኸብኩስ ኣብ ምድሪ ዝደልዮ የብለይን ስጋይን ልበይን እንተመሃመነ እኳ ኣምላኽ ንዘላለም ከውሒ ልበይ ክፍለይን እዩ እነሆ ካባኻ ዝርሕቁ ክጠፍኡ እዮም እሞ ካባኻ ብምንዝርና ዝዓልዉ ዘበሉ ተጽንቶም ንኣይ ግና ናብ ኣምላኽ ምቕራብ ሕሸኒ ኩሉ ተግባርካ ምእንቲ ኸዘንቱስ እምንቶይ ናብ እግዚኣብሔር ኣምላኽ ገበርኩ መዝሙር ዳዊት ምዕራፍ 74 ወኣምላኽ ስለምንታይ ንሓዋሩ ደርብኻና ንምንታይ ከ ነድርኻ ኣብ ኣባጊዕ መጓሴኻ ይተክኽ ነታ ካብ ጥንቲ ዘጥረኻያ ዓሌት ርስትኻ ክትከውን እተበጀኻያ ማሕበር ነታ ዝሓደርካያ ኸረን ጽዮን ዘክር ኣጋርካ ናብታ ናይ ዘላለም ዑና ኣልዕል እቲ ጸላይ ኣብ መቕደስ ኩሉ ኣበላሽዎ ኣሎ ትጻረርትኻ ኣብ ማእከል ማሕበርካ ጨዲሮም ንምልክቶም ምልክት ገይሮም ኣቆምዎ ከምቶም ማሕፀ ኣብ ብርቱዕ ዱር ዘልዕሉ ሰብ ይመስሉ ንብዘሎ ቅርፂ ህንፃታቱ ብማሕፀን ብመዶሻን ገይሮም ኣድቂቖምዎ ንመቕደስካ ብሓዊ ኣንዲዶምዎ ንማሕደር ስምካ ክሳዕ መሰረታ ኣርኪሶምዋ እዮም ብልቦም ሓቢርና ነጥፋ እዮም በሉ ንኹለን ኣብቲ ሃገር ዘለዋ ኣባይቲ ማሕበር ኣምላኽ ኣንዲዶምዎን ምልክትና ኣይንርአን ነቢይ የሎን ክሳዕ መዓዝ ምዃኑ ዝፈልጥ የብልናን ወ ኣምላኽ እቲ ተጸራሪ ክሳዕ መዓዝ ክትጽረፍ ጸላእስ ንሓዋሩ ስምካ ክንዕቕ እዩ ስለምንታይ ኢድካ ነቲ የማነይትኻ ንድሕሪት እትመልሳ ኣብ ተሽተሽካ ኣውፂእካ ኣጥፋ እዮም ግናኸ
እቲ ኣብ ማእኸል ምድሪ ግብርታት ንምድሓን ዝገብር ዘሎ ኣምላኽ ካብ ጥንቲ ንጉስ እዩ ንስኻ ንባሕሪ ብሓይልኻ መቐልካያ ኣራእስ ገበላት ኣብ ማይ ጨፍለቕካያ ኣርስቲ ሌዋትን ቀጥቂጥካ ነቶም ኣብ በረኻ ዝነብሩ ምግቢ ክኾኖም ሃብካዮም ዓይኒ ማያትን ምንጭን ኣፈልፈልካ ነቲ ኩሉ ግዜ ዝውሕዝ ርባ ኣንቀጽካዮ መዓልቲ ናትካያ ለይቲ እውን ናትካያ ንብርሃን ፀሓይ ገበርካየን ንብዘሎ ወሰናት ምድሪ ንስኻ ኣጽናዕካዮ ንሓጋይን ክረምትን ፈጠርካዮም ጸላይ እግዚኣብሔር ከም ዝጸርፎ ዓሻ ህዝቡ ንስምካ ከም ዝናዕቆ ዘክር ነፍሲ ባሮትካ ንኣራዊት ኣይትሃብ ህይወት መሳኺንካ ንሓዋሩ ኣይትረስዕ እቲ ዘጸልመተ ቦታታት ምድሪ ማሕደር ግፍዒ መሊኡ ኣሎ እሞ ኪዳንካ ጠምት እቲ ጥቑዕ ሓፊሩ ኣይመለስ ምስኪንን ድኻን ስምካ ይባርኹ ወ ኣምላኽ ተንስእ ነገርካ ግበር ዓሻ ጽርፍ ከም ዝውዕለካ ዘክር ድምፂ ትጻረርትኻ ኣይትረስዕ ጭድርታ እቶም ዓለውትኻ ኩሉ ግዜ ይለዓል ኣሎ መዝሙር ዳዊት ምዕራፍ 75 ነመስግነካ ወ ኣምላኽ ነመስግነካ ኣሎና ስምካ ቀረባ እዩ ሰብ ንተኣምራትካ የዘንቱ ነቲ ምዱብ ግዜ ምስ ረኸብክዎ ቅኑዕ ክፈርድ እየ ምድርን ኣብኡ ዝነብሩ ኩሎም መኸኹ ኣነ ነንዑዳ ኣጽናዕኩ ነቶም ደፋራት ኣይትድፈሩ ንረሲኣን እውን ቀርንኹም ኣይተልዕሉ በልክዎም ቀርንኹም ንላዕሊ ኣይተልዕሉ ክሳድኩም ኣትሪርኩም ኣይትዛረቡ ካብ ምብራቕ ወይ ካብ ምዕራብ ወይ ካብ በረኻ ኣይኮነን ልዕልና ዝመጽእ ኣምላኽ ደኣ እዩ ፈራዲ ነዚ የውርድ ነቲ ልዕል የብል ኣብ ኢድ እግዚኣብሔር ዓፈርፈር ዝብል እተሓወሰ ወይኒ ዝመልአ ጽዋዕ ኣሎ እሞ ካብኡ ቀዲሑ ይዕድል ብሓቂ ኩሎም ረሲኣን ምድሪ ንሓተላኡ ክጭልጥዎ እዮም ኣነ ግና ንዘለዓለም እዚ ኸዘንቱ ንኣምላኽ ያዕቆብ ምስጋና ክዘምረሉ ንብዘሎ ኣቕርንቲ ረሲኣን እውን ክጉልዕሞ እየ ኣቕርንቲ ጻድቃን ግና ልዕል ክብል እዩ መዝሙር ዳዊት ምዕራፍ 76 ኣምላኽ ኣብ ይሁዳ ፍሉጥ እዩ ስሙ ኣብ እስራኤል ዓብዩ ድንኳኑ ኣብ ሳሌም ማሕደሪኡን ኣብ ጽዮን እዩ ኣብኡ ናይ ቀስቲ ፍላጻ ዋልታን ሰይፍን መሳርያን ውግን ሰባበረ ንስኻ ካብ ኣኽራን መንጠልቲ ዝበልጽ ብሩህ ክቡርን ኢኻ እቶም ተባዕ ልቢ ተገፉ ድቃሶም ደቀሱ ኩላቶም ጀጋኑ ኣዳዎም ኣይረኸቡን ወ ኣምላኽ ያዕቆብ ብተግሳጽካ ሰረገላታትን ኣፍራስን ድቃስ ከቢድዎም ዛሕ በሉ ንስኻ ግና ተፈራኻ ኢኻ ክትቁጣዕ ከለኻኸ ኣብ ቅድሜኻ መንደው ክብል ይኽእል ፍርድኻ ካብ ሰማይ ኣስማዕካ ኣምላኽ ንኹሎም ትሑታት ምድሪ ምእንቲ ኸድሕን ንፍርዲ ምስ ተንስአ ምድሪ ፈርሀት ስቕውን በለት ኩራ ሰብ ከመስግነካ እዩ እሞ ትርፊ ኩራ ክትዕጠቕ ኢኻ ንእግዚኣብሔር ንኣምላኽኩም ተማባጽዕሉ ፈጽምዎ ኸዓ ኣቱም ኣብ ዙርያኡ ዘለኹም ኩልኹም ገጽ በረኸት ነቲ ዘፍርህ ኣቕርብሉ ንሱ ንመንፈስ መሳፍንቲ ክዓጽዶ እዩ ንነገሳት ምድሪ ዘፍርህ እዩ መዝሙር ዳዊት ምዕራፍ 77 ድምፀይ ናብ ኣምላኽ ኣልዒለ ኣእዊ ድምፀይ ናብ ኣምላኽ እልዕል ኣለኹ ንሱ እውን ይሰምዓኒ እዩ ብመዓልቲ ጸበባይ ንእግዚኣብሔር ደለኽዎ ብለይቲ ኢደይ ተዘርጊሐት ኣይሰልከየትን ከዓ ነፍሰይ ምጽንናዕ ኣቤት ንኣምላኽ እዝክሮን እቕዝምን ኣለኹ እስተንትንን መንፈሰይ ከዓ ይሕለልን ኣሎ ንዕንተይ ቆላሕላሕ ተብለን እሽገር ምዝራብ እውን እስእን ኣለኹ ናይ ቀደም መዓልትታት ናይ ጥንቲ ዓመታት እዝክር ኣለኹ ብለይቲ ንበገናይ እሓስብ ምስ ልበይ እስተንትን ኣለኹ መንፈሰይ እውን ይምርምር ኣሎ እግዚኣብሔርሲ ንዘለዓለም ዶ ይድርቢ ድሕሪ ዝኸ ጸጋኡ ዶ ኣይርእን እዩ ጸጋኡስ ንዘለዓለም ዶ ፈጺሙ ተወዲኡ ተስፋኡ ኸ ንውሉድ ወለዶ ዶ ተሪፉ እዩ ኣምላኽሲ ሳህሉ ዶ ርስዕዎ ንምሕረቱስ ብኹራ ዶ ዓጺዎ እዩ
ኣነ በልኩ እዚዩ ድኻመይ ዓመታት የማነቲ ነቲ ልዑል እዝክር ኣለኹ ናይ ቀደም ተኣምራትካ ክሓስብ እየ እሞ ንግብርታትካ እግዚኣብሔር ክዝክሮ እየ ንብዘሎ ግብርታት ድማ ከስተንትኖ ንዕዮኻ እውን ክምርምሮ እየ ዎ ኣምላኽ መገድኻ ብቅድስና እዩ ከም ኣምላኽ ዝበለ ዓብዪ ኣምላኽ መን ኣሎ ተኣምራት እገብር ኣምላኽ ንስኻ ኢኻ ንሓይልኻ ኣብ ማእከል ኣሕዛብ ኣፍለጥካዮ ንህዝብኻ ንውሉድ ያዕቆብን ዮሴፍን ብቕልጽምካ ተበጀኻዮ ዎ ኣምላኽ ማያት ረኣዩኻ ተሸበሩውን እወ መዓሙቕ ተናወፀ ደበናታት ብርቱዕ ማያት ኣፍሰሰ ጠፈር ድምፁ ኣስምዐ ፍላጻታት እውን ተወርወረ ድምፂ ነጎድጓድካ ኣብ ሆበብላ ነበረ መባርቕ ንዓለም ኣብርሃ ምድሪ ተናወፀ ኣንቀጥቀጠት እውን ጎደናኻ ኣብ ባሕሪ መገድታትካ ኣብ ዓበይቲ ማያት እዩ እሞ ኣሰርካ እውን ኣይተፈልጠን ንህዝብኻ ከም መጓሰ ብኢድ ሙሴ ኣሮን ጌርካ መራሕካዮ መዝሙር ዳዊት ምዕራፍ 78 ዎ ህዝበይ ንሕገይ ጽንበሎ ኣእዛንካ ናብ ቃላት ኣፈይ ኣድንን ኣፈይ ብምስላ እኸፍት ናይ ቀደም ምስጢራት እነግር ኣለኹ ዝሰማዕካዮን ዝፈለጥካዮን ኣቦታት እውን ዘዘንተውልና ካብ ውሉዶም ኣይነሓብኦን ነዚ ዝመጽእ ወለዶስ ምስጋና እግዚኣብሔር ስልጣኑን እዚ ዝገብሮ ተኣምራቱን ደኣ ንነግሮ እዚ ዝመጽእ ወለዶ እቶም ዝውለዱ ደቂ ክፈልጥዎ ንሳቶም ከዓ ተንሲኦም ንውሉዶም ምእንቲ ከዘንትውሎም ተስፋኦም ናብ ኣምላኽ ክገብሩ ትእዛዛቱ ክሕልዉ እምበር ተግባር ኣምላኽ ምእንቲ ከይርስዑ ከም ኣቦታቶም እቲ ህልኸኛን ዓለወኛን ወለዶ ከምቲ ልቡ ቀጥ ዘይበለ መንፈስ እውን ናብ ኣምላኽ ዘይተኣመነ ወለዶ ከይኮኑስ ኣብ ያዕቆብ ምስክር ኣጽንዐ ኣብ እስራኤል ከዓ ሕጊ ኣቆመ እዚ እውን ውሉዶም ከፍልጥዎስ ነቦታትና ኣዘዞም ውሉድ ኤፍረም ተዋጋእትን ወርወርትን ብመዓልቲ ውግእ ንድሕሪት ተመልሱ ኪዳን ኣምላኽ ኣይሓለውን ብሕጉ ምምልላስ ከዓ ኣበዩ ንግብርታቱ ነቲ ዘርኣዮም ተኣምራቱን ረስዕዎ ኣብ ቅድሚ ኣቦታቶም ኣብ ምድሪ ግብፂ ኣብ መሮር ጾዓን ተኣምራት ዝገበረ ባሕሪ መቒሉ ኣሕለፎም ንማያት ከም ኩምሪ ኣቆሞ መዓልቲ ብደበና ምሉእ ለይቲ እውን ብብርሃን ሓዊ ይመርሖም ኣብ በረኻ ንካውሕ ጨደዶ ካብ ዓሚቕ ባሕሪ እውን ብዙሕ ኣስተዮም ዓይኒ ማያት ካብ ከውሒ ኣውፅአ ንማይ ድማ ከም ውሒዝ ኣውሓዞ ግናኸ ኣብ በረኻ ነቲ ልዑል ተሃላሊኾም እናቐጸሉ በደልዎ ንትምኒቶም ዝብላዕ እናደለዩ ብልቦም ንኣምላኽ ፈተንዎ ንሳቶም ኣምላኽሲ ኣብ በረኻ ደኾን መኣዲ ክሰርዕ ይኽእል እዩ እንሆ ማይ ክሳዕ ዝፍልፍል ውሒዝ ክሳዕ ዝውሕስ ንኸውሒ ይወቕዖ ግናኸ እንጌራውን ክህብ ወይስ ንህዝቡ ስጋ ከም ዝህዶ ይከኣሎ እዩ ኢሎም ንኣምላኽ ሓመይዎ ብኣምላኽ ኣይኣመኑን ብመድሓን እውን ኣይተወከሉን እዮም እሞ እግዚኣብሔር ነዚ ሰሚዑ ተቆጥዐ ኣብ ያዕቆብ ሓዊ ነደደ ኣብ እስራኤል እውን ቁጣዓ ወፀ ግናኸ ንሱስ ኣብ ላዕሊ ንደበና ኣዘዞ ማዓፁ ሰማያት ከዓ ከፊቱ ምእንቲ ክበልዑ ድማ ማና ኣዝነመሎም እኽሊ ሰማይ እውን ሃቦም ሰብ ናይ መላእኽቲ እንጌራ በልዐ ንምሉእ ጽጋብ ዝኸውን ምግቢ ሰደደሎም ንፋስ ምብራቕ ኣብ ሰማይ ኣላዓለ ብስልጣኑ ድማ ንፋስ ደቡብ ኣምፅአ ስጋ ኣብ ልዕሊኦም ከም ሓመድ ነፈርቲ ዓዋፉን ከም ሑፃ ባሕሪ ኣዝነመሎም ኣብ ማእከል ሰፈሮም ኣብ ዙርያ ድንኳኖም ኣውረደሎም በልዑን ኣዝዮም ጸገቡን ትምኒቶም እውን ሃቦም ትምኒቶም ገና ከይወድኡ ብልዖሙን ገና ኣብ ኣፎም ከሎ መዓት ኣምላኽ ወረዶም ካብ ስባሓቶም ከዓ ቀተለ ነጉባዝ እስራኤል እውን ኣውደቖም ምስ ናይዚ እዚ ኩሉ መሊሶም በደሉ ብተኣምራቱ ከዓ ኣይኣመኑን ስለዚ ንመዓልትታቶም ብኸንቱ ንዓመታቶም ከዓ ብስምባድ ኣሕለፈን ክቐትሎም ከሎ ሽዑ ይደልይዎ ነበሩ ተመሊሶም ከዓ ኣንጊሆም ንኣምላኽ ደለይዎ ኣምላኽሲ ኸውሖም
እቲ ልዑል ኣምላኹን ተበጃዊኦም ምዃኑ ዘከሩ። ብኣፎም ኣቀባጠሩሉ ብመልሓሶም ድማ ሓሰውሉ። ልቦም ናብኡ ኣይቀንዐን፣ ብኺዳኑ እውን እሙናት ኣይነበሩን። ንሱ ግና መሓሪ ኮይኑ ኣበሳኦም ይቕረበለሎም፣ ኣየጥፍኦም ከዓ ንኹራኡ ብዙሕ ግዜ መለሶ፣ ንኹሉ ቁጣዑ ድማ ኣይደርጎሖሎም። ስጋ ምዃኖም ሓሊፉስ ዘይትምለስ ትንፋስ ምዃኖም ዘከረ። ክንደይ ሰዓዮም ኣብ በረኻ እተጻረርዎ፣ ኣብ ጽምዋውን ዘጓሃይዎ። ተመሊሶም ንኣምላኽ ፈተንዎ፣ ነቲ ናይ እስራኤል ቅዱስ ድማ ኣቖጥዕዎ። ንኢዱን ነታ ካብ ተጸራሪ እተበጀዎን መዓልትን ትእምርቱ ኣብ ግብፂ ተኣምራቱ ከዓ ኣብ መሮር ጾዓን ከም ዝገበረ ኣይዘከሩን። ምስታይ ምእንቲ ክስእንዎስ ንርቧታቶም ንፈሳሲ ማዮምን ናብ ደም ለወጦ። ዝበልዕዎ ተናኸስቲ ጽንጽያን ዘጥፍእዎም ቁርዖባትን ሰደደሎም። ብቋልያኦም ንቓቄጣ ፍረ ዕዮኦም ከዓ ነንበጣ ሃቦ። ንወይኖም ብበረድ ንጻዕሮም ከዓ ብሰሒታ ኣጥፍኦ። ካብቶም ንበረድ መጓሲኦም ከም ንመባርቕ ኣሕሊፉ ሃቦም። ሓዊ ኹራኡ ቁጣዖን ሓርቆቱን ጸበባን ጭፍራ መላእኽቲ እከይን ኣውደቐሎም። ንኹራኡ መገዲ ጸረገሉ። ህይወቶም ንፌራ ኣሕሊፉ ሃበ እምበር ንነፍሶም ካብ ሞት ኣይነሓፋን። ንብዘሎ በኹሪ ግብፂ ከዓ ነቶም በኹሪ ሓይሊ ኣብ ድንኳናት ካም ወቕዖም። ንህዝቡ ግና ከም ኣባጊዕ አንቀሎም፣ ኣብ በረኻ እውን ከም መጓሰ መርሖም። ከይፈርሁስ ብደሓን መርሖም፣ ንጸላእቶም ግና ባሕሪ ደፊኖም። ናብ ወሰን መቕደሱ ናብታ የማነቲ ኢዱ ዘጥረየቶ ኸረን ኣብጽሖም። ንህዛብ ከዓ ኣብ ቅድሚኦም ሰጎጎም፣ ርስቲ ክኾኖም ብዕፃ ኸፈሎም። ንነገዳት እስራኤል ኣብ ድንኳናቶም ኣሕደሮም። ግና ኸነቲ ልዑል ኣምላኽ ፈተንዎ፣ ተጻረርዎን፣ ምስክራቱ እውን ኣይሓለውን። ንድሕሪት ተመልሱ፣ ከም ኣቦታቶም እውን ጠለሙ፣ ከም ጠላሚ ቀስቲ ተለወዩ። ብኸረቢቶም ከዓ ኣኽረይዎ፣ ብተወቕረ ምስልታቶም ኣቕንእዎ። ኣምላኽ ድማ ነዚ ሰሚዑ ተቖጥዐ። ንእስራኤል እውን ኣዝዩ ነዓቖም። ንማሕደሩ ኣብ ሲሎ ነቲ ኣብ ማእከል ሰብ ተኺልዎ ዝነበረ ድንኳን ሓደጎ። ሓይሉ ንምርኮ ክብሪ እውን ናብ ኢድ ተጸራሪ ሃበ። ንህዝቡ ድማ ኣደዳ ሰይፊ ገበሮ፣ ንርስቱ እውን ተቖጥዐ። ንግባዞም ሓዊ በልዖም፣ ደናግሎምን ከዓ ጓይላ መርዓ ኣይረኸባን። ካህናቶም ብሰይፊ ወደቑ፣ መበለታቶም እውን ኣይበኸያሎምን። ሽዑ እግዚኣብሔር ከም ደቂሱ ዝነበረ ከምቲ ብወይኒ ሰኺሩ ዝጭድር ጅግና ኮይኑ ተንስአ። ንጸላእቱ ድማ ኣብ ድሕሪኦም ወቕዖም፣ ንዘላለማዊ ነብሪ ሃቦም። ንድንኳን ዮሴፍ ደርበያ፣ ንነገድ ኤፍረም እውን ኣይሓረዮን። ንነገድ ይሁዳ ነታ ዘፍቀራ ኸረን ጽዮን ግና ሓረያ። ንቤት መቕደሱ ከም ኩርባታት ከምታ ንዘለኣለም ዝሰረታ ምድሪ ገይሩ ሃነጻ። ንዳዊት ባርያኡ ሓረዮ፣ ካብ መጓሴታት ኣባጊዕ ወሰዶ። ንህዝቡ ያዕቆብን ንርስቱ እስራኤልን ምእንቲ ክሕሉስ ካብ ሓራሳት ኣባጊዕ ኣምጽኦ። ብቕንዕና ልቡ ጓሰዮም፣ በእምሮ ኣዳው እውን መርሖም። መዝሙር ዳዊት ምዕራፍ 79 ወኣምላኽ ኣሕዛብ ናብ ርስትኻ ኣትዮም፣ ንቅድስቲ መቕደስካ ኣርከስዋ። ንየሩሳሌም እውን ኩምራ እምኒ ገበርዋ። ሬሳ ባሮትካ ንምግቢ ኣዕዋፍ ሰማይ፣ ስጋ ጻድቓን ንኣራዊት መረሮ ሃብዎም። ደሞም ኣብ ዙርያ ኢየሩሳሌም ከም ማይ ኣፍሰስዎ፣ ቀባሪ እውን ኣይነበረን። ንጎረባብትና ነውሮም፣ ነቶም ኣብ ዙርያና ዘለዉ ከዓ ንመስሓቂኦም ንመላገፂኦም እንኮና። ወእግዚኣብሔር ኣዘውትርካ ኣይትኾሪ፣ ቅንኣትካ ከዓ ሓዊ ዝነድድ ክሳዕ መዓዝ እዩ? ንያዕቆብ በሊዖምዎ፣ ንማሕደሩ እውን ኣዕንዮምዎ እዮም እሞ። ቁጥዓኻ ናብቶም ዘይፈልጡኻ ኣሕዛብ፣ ናብቶም ብስምካ ዘይምህለሉ መንግስታት ከዓዎ። ኣዚና ተዋሪድና ኢና እሞ በደል ኣቦታትና ኣይትዘክረልና። ቀልጥፍ ምሕረትካ ተቐባበለና።
وأملاخ مدحنا من تخبر السمكا ردعنا من تسمكا إلكا خاء أناقفنا حتياتنا ون يغري بللنا سلمتاك أحزاب أبيا اللو أملاخهم زبلو اتي مفداي حنا ليتي زفسس دنباروتكا أبكدمينا أما أكل أحزاب يفلت من أخطهم السرات نابكدميخا يمصع نتوم نموت تمدبو بسلطان قلصمكا أدحنهم وእግዚአብሔር ንጎረባብትና እቲ ዝጸረፈካ ጸርፊ 7 ኢድ ጌርካ ናብ ሕቑፎም መለሰሎም ንሕና ግና ህዝብኻ ኣባጊዕ መጓሴኻን ዝኾና ንዘለዓለም ከነመስግነካ ንወለድ ወለዶ ምስጋናኻ ከነውሪ ኢና መዝሙር ዳዊት ወጓሳ እስራኤል ጽንበል ዮሴፍ ከመጓሴ እትመርሖ ኣታ ኣብ ልዕሊ ክሩቤል እትቕመጥ በሪኽካ ተገለጽ ኣብ ቅድሚ ኤፍረምን ብንያምን መናሴን ስልጣንካ ኣተንስእ ምድሓና ውን ንዓ ወኣምላኽ መለሰና ክንድሕን ድማ ገጽካ ኣብርሃልና ወእግዚአብሔር ኣምላኽ ሰራዊት ኣማዓዚኻ ብጸሎት ህዝብኻ እትኩሪ እንጀራ ንብዓት ኣብላዕካዮ ብመስፈር ከዓ ንብዓት ኣስቲኻዮም ንጎረባብትና መካስዕኦም ትገብረና ኣለኻ ጸላእትና ውን ይላግጹልና ኣለዉ ወኣምላኽ ሰራዊት መለሰና ክንድሕን ድማ ገጽካ ኣብርሃልና ጉንዲ ወይኒ ካብ ግብፂ ኣውፃእካ ኣሕዛብ ሰጒድካውን ተኸልካያ ኣብ ቅድሚኣ ቦታ ኣዳለኻላ ሱር ሰደደት ምድሪ ውን መለአት ኣኽራን ብጽላል ተኸዲኑ ጨናፍራ ድማ ከም ጽሕድታት ኣምላኽ ነበሩ ጨናፍራ ኸሳዕ ባሕሪ ውልዶታታ ኸሳዕ እቲ ሩባ ዘርግሐት ኩሎም ሓለፍቲ መገዲ ክቕንጥብዋስ ስለምንታይ ሓጹራ ዘፍረስካ ናይ ዱርን መፍለስ ይፍልሳ እንስሳ መረሩን ይጓስይዋ ኣለዉ ወኣምላኽ ሰራዊት ተመለስ ካብ ሰማይ አንቆልቁልካ ርአ እነሆ ከዓ ነዛ ወይንን ነዛ የማይነትኻ ዝተኸለታ ኦምን ነቲ ንዓኻ ኢልካ ዘጽናዕካዮ ጨንፈርን ብጽሓዮም ብሓዊ ነዲዳ ተበትከት ብተክሳጽ ገጽካ ይጠፍኡ ኣለዉ ኢድካ ኣብ ልዕሊ እቲ ናይ የማነይትኻ ሰብኣይ ኣብ ልዕሊ እቲ ንዓኻ ኢልካ ዘጽናዕካዮ ወዲ ሰብ ትኹን ሽዑ ኻባኻ ኣክንርሕቕን ኢና ህይወት ሃበና ብስምካ ውን ክንምህለል ኢና ወእግዚአብሔር ኣምላኽ ሰራዊት መለሰና ክንድሕን ድማ ገጽካ ኣብርሃልና